ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ብዚ ናይ ሎሚ መደብ ጉዳይ ኣብ ዘተ ሒዝናዮ ዘለና ዛዕባ ንሃገራዊ ማሕበር ቀመማዊ ምህንድስና ዘተኮረ ክኸውን እዩ። ነዚ ኣልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ጸሓፊ እቲ ማሕበር ኢንጂነር ቶማስ ሃብተ እዩ። ኢንጂነር ቶማስ፣ እንቋዕ ደሓን መጻኻ። ሕራይ፣ ሎሚ ሒዝናዮ ዘለና ዛዕባ ከምዚ ክጠቕሶ ዝጸናሕኩ ብዛዕባ ሃገራዊ ማሕበር ቀመማዊ ምህንድስና እዩ እሞ፣ ቅድሚ ናብኡ ምስጋርና ቀመማዊ ምህንድስና ከም ዓውዲ እንታይ ድሕረ ባይትኡ፣ እንታይ እንታይ ከይጠቓለል? ሕራይ ኣዲብ፣ መጀመርታ ብስም እቲ ማሕበር ንዓኻ ንሚኒስትሪ ዜና መስግን ይፈቱ። ቀመማዊ ምህንድስና ክንሪኦ እንተኾይንና ኣብ ታሪኽ ናይ ከባቢ 100 ዓመት ዕድመ ዘለዎ እዩ። እዚ ክንብል ከለና መሰረቱ እቲ ቀንዲ ሕመረት ናትና እቲ ስነ ቀመም ኮይኑ፣ ኣብ 19 ክፍለ ዘመን እዩ ጀሚሩ ማለት እዩ። እዚ ክንብል ከለና መጀመርታ በዚ ኣልኪሚስት ዝበሃል ዝፍለጥ ዝነበረ ነናቱ ዓመት ወይ ዘመን ዝነበሮ ኮይኑ፣ ድሓር እቲ ሞደርን ኬሚስትሪ ምስ ኣተወ ቀጺሉ እቲ ኢንዳስትሪያል ኬሚስትሪ ዝበሃል መጺኡ ማለት እዩ። እዚ ኣብቲ ዘበነ ኢንዳስትሪ ዝበሃለሉ ዝነበረ እዩ። ኣብዚ ግን ሓደ ሓደ ጸገማት ነይርዎ ሽዑ፣ እቲ ዓውዲ ናይ ኬሚስትሪ ክፈትሖ ዘይክእል ዝነበረ። ስለዚ ካብኡ ተበጊሱ እዩ እቶም ኣብኡ ዝነበሩ ናይ እቲ ሽዑ ሳይንቲስት ማለት እዩ ኣብ 1887 ኬሚስትሪን ሓደ ካብ መካኒካል ምህንድስና ወይ መካኒካል ኢንጂነርን ኣወሃሂዶም ነቲ ዓውዲ ክምስረት ክኢሉ ማለት እዩ። ዘን ኣብ መወዳእታ 1962 ከኣ ኣብ ብሪቴን ኣብ ማንቸስተር ቀጺሉ ካብ ኣሜሪካ እቲ ሃገራዊ እቲ ዓለምለኻዊ ማሕበር ናይቲ ቀመማዊ ምህንድስና ወይ ከም ዓውዲ ክፍለጥ ጀሚሩ ማለት እዩ። ስለዚ ከምዚ ኢሉ እዩ ዝጅምር እቲ ክስታይ። ሓደ ካብቶም ዓበይቲ ኣብ ዓለምና ዘለዉ ክፋላት ምህንድስና ብኣታዊታቱ በቲ ዝገብሮ ኣበርክቶ ኣብ ቀዳማይ ዝስራዕ ዓውዲ እዩ ማለት እዩ። ሕራይ ጽቡቕ፣ ኢንጂነር ቶማስ፣ ብፍላይ ግን ስነ ቀመም እውን ኣሎ ከም ዓውዲ። ስለዚ ወላ ሕመረትና እዩ፣ ወላ ሕመረት ናይቲ ዓውድና እዩ እንተበልካ ግን እንታይ ይፍልልዩ፣ እንታይ ዘራኽቦ፣ እንታይ ከ ዘፈላለዩ? ሕጂ ከምዚ ክንብል ከለና ስነ ቀመም ማለት እቲ ማእከል ወይ እቲ ኮር ናይ ባህርያዊ ስነ ፍልጠት እዩ። ንሕና ዝያዳ ኣብኡ ምስኡ ጥቡቕ ዝምድና እዩ ዘለና ከም መበገሲና። ግን ስነ ቀመም ክንብል ከለና ካብ ሓደ ንኣብነት ለሰይ A ፕላስ B ገይሩ ሓደ D ወይ C ፕሮዳክት ረክብ እሞ ግን ብስሞል ስኬል ገይሩ ዝሰርሕ ዓውዲ ኮይኑ ኣብ ሪሰርች ዝነጥፍ እዩ። ከምዚ ዝበልኩኻ ኣብቲ ሞደርን ኬሚስትሪ ምስ ኣተወ እቲ ኢንዳስትሪያል ኬሚስትሪ ዝበሃል መፅዩ ኢንዳስትሪ እውን ራን ገብር ነይሩ እዩ። ግን እናቱ ፀገም እውን ነይርዎ። ሕጂ ነቲ ዓውዲ ኮንኩን ዘቃልሎ ዘለኹ ሓደ ስፔሻል ዓውዲ እዩ። ንሕና እውን ኬሚካል ኢንጂነሪንግ ወይ እቲ ቀመማዊ ምህንድስና እውን ኣብኡ እዩ ዝምርኮስ። ፍልልያትና ግን ቀመማዊ ምህንድስና ክንብል ከለና ፓርት ሳይንስ ኣይኮነን። ማለት ክፋል ናይ ስነ ፍልጠት ዘይኮነስ ክፋል ናይ ምህንድስና እዩ። ሕጂ ኬሚካል ኢንጂነሪንግ ክብል ከለኹ ኣብ ሰለስተ ዓበይቲ ስነ ፍልጠት ይምርኮስ። ሓደ እቲ መሰረታዊ ስነ ፍልጠት ንብሎ ፊዚክስ፣ ኬሚስትሪ፣ ባዮሎጂ ወይ ከዓ ናቹራል፣ ኣይ ሚን ፊዚካል ሳይንስ ኤንድ ላይፍ ሳይንስ ንብሎ ማለት እዩ። ካልእ እቲ ስነ ፍልጠታዊ ምህንድስና ዝበሃሉ ብዛዕባ ሙቐት ድዩ፣ ብዛዕባ ምስ ገዓዓዝ ሓደ ጥረ ነገር ናብ ሓደ ጥረ ነገር ዝምርኮስ፣ ካልኣይ ከዓ ዲዛይን ዝበሃል ኣሎ ማለት እዩ። እቲ ዲዛይን ክንብል ከለና ዲዛይን ድሕር ከዓ ምህንድስና እዩ ዘሎ። ስለዚ ነዚ ሰለስተ ዓውዲ ኣጣሚሩ ዝኸይድ ሓደ ክፋል ናይ ምህንድስና እዩ። ስለዚ ሓደ ጥረ ነገር ናብ ሓደ ውፅኢታዊ፣ ናብ ሕብረተሰብ ውፅኢት፣ ናብቲ ህዝቢ ውፅኢት ዝኸውን ነገር ዝሰርሕ፣ ዘንቀሳቕስ ወይ ጸዓት ዝቕይር ዓውዲ። ስለዚ ስነ ቀመም እንተልና ፓርት ኦፍ ሳይንስ እዩ። ቀመማዊ ምህንድስና እንተልና ግን ክፋል ናይ ምህንድስና ኮይኑ ኣብ ብዙሕ ሴክተራት ወይ ኣብ ብዙሕ ክፋላት ዝነጥፍ ዓውዲ እዩ። ሕጂ ኣዝዩ ገፊሕ ስለዚ ዓውዲ እዩ። ዘራኽቦ ኣሎ፣ እቲ ዝፈላለዩ ፍልልይ እውን ከዓ ኢና ኣለዎ ኣለና ማለት ማለት እዩ። እዩ። ስለዚ እዚ ሃገራዊ ማሕበር ቀመማዊ ምህንድስና ማለት እንታይ ድሕረ ባይትኡ ወይ እንታይ ዕላማታት ሒዙ እዩ ተበጊሱ? እዚኣ ቁሩብ ኣስፍሕ ኣቢልካ ክትገልጸልና። እዋ። ሕጂ እዚ ቀመማዊ ምህንድስና ወይ ሃገራዊ ማሕበር ቀመማዊ ምህንድስና ኣብ ሃገርና እቲ መጀመርታ ኣብ 2012 በቲ ናይ ሽዑ ዝነበሩ ተምሃሮ ካብ ኮሌጅ ኢንጂነር ናይ ማይ ነፍሒ ዝተበጋገሰ እዩ። እዚ ክንብል ከለና እቲ ዓውዲ ኣብ ሃገርና ሓድሽ እዩ። ዳርጋ ናይ 10 ዓመት፣ 14 ዓመት፣ 15 ዓመት ዕድመ እዩ ዘለዎ። እዚ ክብል ከለኹ ኣብ 2004 እዩ ተመስሪቱ። ስለዚ እዚ ዝወፅእ ዘሎ ምሩቕ ናይቲ ዓውዲ ኣበይ እዩ ዝኸይድ ዘሎ? እንታይ እዩ ዝገብር ዘሎ? ወይ ኣበርክቶ ኣብቲ ልምዓት ሃገር እንታይ እዩ ክገብር? ሕጂ ሓንቲ እንታይ ኣሎ ከም ኮንሰፕት ኣብ ምህንድስና ሓደ ወይ ክልተ ሰብ ብዙሕ ኣድማዒ ክትገብር ኣይትኽእልን። ናይ ቲም ወርክ እዩ እቲ ስራሕ። ስለዚ ነዚ ከዓ ሓላፍነት ዝወስድ ወይ ሰንትራላይዝ ዝገብር ሓደ ማሕበር ክኸውን ነይሩ። ኣብቲ ሽዑ በቶም ናይቲ ሽዑ 2012 ሓምሻይ ዓመትን ራብዓይ ዓመትን ዝነበሩ ተምሃሮ ብኦም እዩ ተበጊሱ እቲ ሓሳብ። ዘን ከይዱ ከይዱ ከዓ ንመጀመርታ እዋን ሕጋዊ ማሕበር ኮይኑ መንግስቲ ኤርትራ ኣፍቂድሉ ከም ሃገራዊ ማሕበር ኮይኑ ክቆም ከዓ ብዕለት 21 ሚያዝያ 1900፣ ኣሚን 2018 ቆይሙ ማለት እዩ። ዘን ድሕሪኡ ምስ ቆመ ኣብ ዕለት 2 ወርሒ 2 ናይ 2019 እቲ ቀዳማይ ጉባኤኡ ቅመማዊ ምህንድስና ልምዓት ሃገር ብዝብል ቴማ ተጋቢኡ ቀዳማይ ዋዕልኡ ኣካይዱ ኣሎ ማለት እዩ። ስለዚ እዚ ክንብል ከለና ናቱ ዕላማታት ሒዙ እዩ ከይዱ። እቶም ኣባላት እውን በቲ ሞያት ዝወድኡ ካብ ኮሌጅ ማይ ነፍሒ ቅድሚኡ ቅድሚ ናጽነት ኣብ ዝተፈላለየ ሃገራት ዝወድኡ እዮም ኣባላቱ ኤርትራውያን። ኤርትራዊ ማሕበር ስለ ዝኾነ ኣባላቱ ከዓ ኤርትራውያን እዮም ማለት እዩ። ስለዚ መንእሰያት ኣሎ ትኽእል ዕድመ፣ ዓበይቲ ኣሎ፣ ኣብ ብዙሕ ሴክተራት ዘለዉ ማለት እዩ። ነዚ መስል እቲ ክስታይ። ጽቡቕ። ብፍላይ እቲ ማለት ሲ ንጹር ዕላማ እንዲ ክህልዎ ፍሉጥ እዩ። እቲ ሃገራዊ ማሕበር ቀመማዊ ምህንድስና ማለት እተን ዕላማታት እንታይ እዩ ሒዙ ተበጊሱ? ከም ዕላማ ሒዝዎ ተበጊሱ እቲ ተበገሰት ማለት ካብ ኣብ ሓሙሽተ ነጥቢ እየን ዝምርኮሳ። እቲ ቀዳማይ ኣብ ዓለም ወይ ሓንቲ ሃገር ቁጠባ ከተማዕብል እንተኮይና ከምቲ ኩሉ ግዜ ዋላ ኣብ ሃይ ስኩል ወሪድና ክትዕ ዝገብሩ ተምሃሮ ኢንዱስትሪ ዶ ዋላ ሕርሻ ዝብል ኣምር ኣሎ። ስለዚ ሓንቲ ሃገር ቁጠባ ክትውሕስ እንተኮይና ብሓደ እዩ ማለት ብክልቲኣ ክትምዕብል ዘላ። ስለዚ እቲ ቀንዲ ዕላማና እቲ ኢንዱስትሪያዊ ምዕባለ ኣብ ሃገርና ዘሎ እንታይ ይመስል፣ ብኸመይ ኣገባብ ከነማዕብሎ። ስለዚ እቲ ቀንዲ ንዕኡ ከም ታርጌት ቁፅሪ ሓደ ሒዝካስ ካብቲ ዘለዎ ኣማዕቢልካ ናብ ምስቲ ቴክኖሎጂ ዝጓዓዘሉን ብኡ ጌርካ እቲ ቁጠባ ናይቲ ሃገር ንምውሓስ እዚ ከም ሓደ ቀዳማይ ታርጌት ናይቲ ማሕበር እዩ። ካልኣይ እቲ ቀመማዊ ምህንድስና ዝበሃል ኣብ ኤርትራ ከም ዓውዲ ሓድሽ ኢልና ኣለና። ስለዚ ነዚ ከዓ ንምውሓስ ምክንያቱ ተራ ኣለዎ፣ ኣገዳስነት ኣብቲ ምዕባል ሃገር ኣለዎ፣ ሓደ ዓቢ ኣበርክቶ ስለ ዘለዎ እቲ ሞያ ክውሕስ ኣለዎ። ስለዚ እዚ ከም ካልኣይ ዕላማ ሒዝዎ ኣሎ። እቲ ሳልሳይ እቲ ንጥፈትን ርክብን ኣብ መንጎ እቶም ሞያውያን ዘሎ ከም ዝበልኩ ሓደ ሰንትራላይዝ ዝኾነ ነገር ከድልየና ኣለዎ፣ ዘማእኽለና ሓላፍነት ዝወስደልና ክንሰርሕ እንተኾንካ ከዓ ከምቲ ቀዲመ ዝበልኩኻ ኣብ ምህንድስና ዳርጋ ብውልቀ ሰብ ኣይኮነን ዝስራሕ፣ ብቲም ወርክ እዩ ዝስራሕ። ምክንያቱ ኢንዳስትሪ ኢኻ ዲዛይን ክትገብር ሓደ ዓቢ ነገር ዘይነበረ ኢኻ ክትሰርሕ። ስለዚ ከም ማሕበር ክትጥርነፍ ኣለካ። ምክንያቱ እንድሕር ተጠርኒፍካ ኢኻ ሓደ ዕዉት ስራሕ ክትሰርሕ ትኽእል እምበር ብውልቅኻ ትገብሮ ነገር ስለ ዘየለ ዘይከኣል ኣይኮነን፣ ግን ፍጹምነት ኣይክህልዎን እዩ ማለት እዩ። ስለዚ ነዚ ከዓ ነቶም ኣባላት ናይቲ ሞያ ዘለዉ ካብቲ ኮሌጃት እናተመሪቖም ዝወፁ ዘለዉ ኣብ ደገ ይኹን ኣብ ውሽጢ ዘሎ ተጠርኒፎም ይህን ምሂን ዝበሃሉሉ ማሕበር ሓደ ከም መበገሲ ጌርና ንብገሰሉ። እዚ ከም ሳልሳይ ዕላማ ሒዝና ኣለና። ካልእ እቲ ኣብ መንጎ እቲ በዓልቲ ሞያ ወይ እቲ መሃንድስ ንብሎ ዘለና ናይዚ ዓውድን እተን ኢንዱስትሪን ዘለና ዝምድና ምጥንኻር ማለት እዩ። ሕጂ ምልስ ኢልና እንድሕር ርኢና መብዛሕትአን ዘን ኢንዱስትሪ ኣብ ሃገርና ዘለዋ ኣብ ግዜ ጥልያን ተተኽላ ብዙሕ ምስ ቴክኖሎጂ ዘይተጓዓዘ እየን። ሕጂ እቲ ኣብኡ ዘሎ ዓውዲ ክሳይ እውን እቲ ሰብ እውን ቁሩብ በቲ ሞያ ዝመፀ ዘይኮነስ ምናልባት ኢንዳስትሪያል ኬሚስትሪ ዝወደአ ሰብ ክኸውን ይኽእል እዩ። ስለዚ ምስዞም ኣብኡ ዘለዉ ሞያውያን ተሓዋዊስካ ምስቲ ኢንዱስትሪ ሓደ ክስታይ ምግባር እዩ። ማለት ሓደ ርክብ ጌርካስ ከመይ ገይሩ ንቕድሚት ከም ዝግስግስ ንምልዋጡ ኣብቲ ኣባላቱ ነዚ ከዓ እቲ ርክባት ንምድልዳል እዩ። ከም ሓምሸይቲ ነጥቢ ንገብራ ኣብ ሃገርና ብሕልፊ በዚ ዓውዲ እዚ ዝወድኡ ተምሃሮ ኣብ መወዳእታ ሓምሻይ ዓመት ወረቐት መፅናዕታዊ ፅሑፍ ይቐርብ እዩ። ስለዚ ክሳብ ሕጂ ከባቢ 100ን ገለን ውዳኣት መፅናዕታዊ ፅሑፋት ኣለዋ። እዚ ኣብቲ ኮሌጅ ኮይኑ እዩ ማለት። ስለዚ እቲ ቀንዲ መሰረት ናትና እቲ ዲፓርትመንት እንድዩ፣ እቲ ኬሚካል ኢንጂነሪንግ ዲፓርትመንት ዝበሃል ኣብ ላዕለዋይ ቤት ትምህርቲ ዘሎ። ስለዚ ምስኡ ብምንፃር ካብኡ ምስ ወፀ ግን እቲ ሰብ ብዙሕ ፔፐራት እዩ ዘቕርብ ዘሎ። ማለት ነቲ ትምህርቲ ክስተጋብር ብክልተ ብሰለስተ ዝኾነ ብዙሓት ወረቓቕቲ እዮም። ነዚ ኢቫሉዌት ንምግባር ወይ ናብ ሓደ ውዱእ መፅናዕታዊ ፅሑፍ ኮይኑስ ኣብ ትግባረ ከሰጋግረሉ ዝኽእል ሓደ ሓላፍነት ዝወስድ ኣካል ክህሉ ኣለዎ። ስለዚ ነቲ ዝቐርብ መፅናዕታዊ ፅሑፍ በቶም ኣባላት ኣማእኺሉ ቀዳምነት ዝሃበ ናብ ባይታ ከንብረሉ ኢሉ እዚ ሓደ ካብተን ሓሙሽተ ነጥብታት እዚአን እየን። ምስ ግዜ ከዓ እንዳተረኣየ ክቕፅለሉ እዩ እቲ ክስታይ ሕራይ፣ ክንበገስ እዩ። ብፍላይ ኣብዚአን ሕጂ ኢንጂነር ቶማስ ኣነፍታ መፅናዕቲ ኣተኪረ ክሓትት ማለት እዩ። ዝተፈላለዩ መጽናዕትታት ይካየድ እዩ። እቲ ማሕበር ከ ሕጂ ጥራይ ዝተገብረ ድዩ፣ መጽናዕትታት ተቐቢሉ ኣብ ተግባረ ወይ እውን ናብ ሓደ ውድእ ከብፅሕ፣ ወላ እቲ ማሕበር እውን ባዕሉ ንመጽናዕቲ ዝሃቦ፣ ማለት፣ ዕድላት ኣሎ እዩ? እወ። ሕጂ፣ ነዚ ክንምልስ ተኮይና ሓደ እቲ ቅርፂ ናይቲ ማሕበር ከገድሰና እዩ ማለት እዩ። እቲ ቅርፂ ማሕበር ሓደ ናቱ ሕገጋት ኣሎ። ኣብ ቦርድ ሓሙሽተ ቦርድ ኣካላት ከ ኣለዎ ማለት እዩ። እዚ ክንብል ከለና ኣቦ ወንበር ኣሎ፣ ጸሓፊ ትሬጀር፣ ህዝባዊ ርክባት፣ እቲ ናይ ሪሰርች ፔፐር ሓደ ቦርድ ኣሎ። ሕጂ ዘዝመፆ ጽሑፋት ገምጊሙ ናብ ተግባራውነት ጥራይ ዘይኮነ ባዕሉ እውን መጽናዕቲ ይገብር እዩ። ስለዚ ሓደ ሓደ ገና መወዳእታ ምስ ተወድአ ግዜ ረኺብና ክንዛረበሉ ንኽእል ኣብ ካልእ እዋን እምበር ድሮ ዝተጀመረ መጽናዕታዊ ጽሑፋት ኣሎ። ስለዚ እቶም ዝመፆ ጥራይ ዘይኮነስ ዋላ እቲ ማሕበር እውን ባዕሉ መጽናዕቲ ገይሩ ቀዳምነት እንዳሃበ ኣብ ምፍታሕ ገለ ጸገማት ክነጥፍ ጀሚሩ ኣሎ ማለት እዩ። ሕራይ፣ ጽቡቕ፣ ኢንጂነር ቶማስ፣ ክንደይ ኣባላት ከ ጠርኒፉ ኣሎ ኣብዚ እዋን እዚ? ማለት ኣብ ውሽጢ ሃገር ጥራይ፣ ዘለዉ ድዩ ወላ ኣብ ደገ እውን እንታይ እዩ ዘሎ እቲ ናትኩም ብፍላይ ኣብቲ ውዳበ? ኣብቲ ውዳበ ከምዚ ዝበልኩ ኣብ መጀመርታ በቲ ተምሃሮ ናይ ኮሌጅ፣ ኢንጂነሪንግ ማይ ነፍሒ እዩ ተበጋጊሱ። እቲ ውዳበና ግን ሰፊሕ እዩ። እዚ ክብል ከለኹ ዝኾነ ኤርትራዊ በዛ ዓውዲ እዚ ዝወደአ ወይ ምስኡ ዝምድናታት ዘለዎ፣ ንኣብነት ፔትሮኬሚካል ክንብል ንኽእል፣ ባዮኬሚካል ክንብል ንኽእል፣ ኢንዳስትሪያል ኬሚስትሪ ክኸውን ይኽእል እዩ። ምስኡ ዝተሓሓዝ ዝኾነ ኤርትራዊ ክፉት እዩ ናብቲ ማሕበር ክኣቱ፣ በቲ ሕግታት ናይቲ ማሕበር ተቐይዱ ክኸይድ ዝኽእል ሰብ ማለት እዩ። ስለዚ ስጋብ ሕጂ እቲ ኣባላትና ሬጅስተርድ ኮይኖም ዘለዉ 120 ኣባላት በፂሕና ኣለና። እዚ ኣብ ውሽጥን ኣብ ደገን ኮይኑ ድሮ እውን እቲ ርክባት መራኸቢ ብዙሓን ኣብ ሶሻል ሜድያ ንብሎ እውን ሓደ ፔጅ ከፊቱ ኢሂን ሚሂን ክበሃል ጀሚሩ ኣሎ ምስቶም ኣብ ደገ ዘለዉ ኤርትራውያን ማለት እዩ። ስለዚ ንዝኾነ ኤርትራዊ ናይዚ ሞያ እዚ፣ ምሩቕ ይኹን ሞያዊ ኣብ ሃገር ሃሉ ኣብ ደገ ክፉት ነቲ ማሕበር ንኩሉ ከዓ ጠርነፈ እቲ ማሕበር ማለት እዩ። ሕራይ ጽቡቕ። ብፍላይ፣ ቀዳማይ፣ ጉባኤኡ ምናልባት ኣብ 2 የካቲት እዩ ናይዚ ዓመት ዘካይዱ ንብል ኣለና። እንታይ ውሳኔታት ሒዙ ወፂኡ? ኣብዚ እቲ ቀዳማይ ዕላማታቱ እቲ ብዕለት 2 ወርሒ 4 ምስ ገበረ እቲ ሓደ እቲ ናይ ቦርድ ምምራፅ እዩ ተኻይዱ። ነቲ ማሕበር ከካይድዎ ዝኽእሉ ኣባላት ቦርድ ተመሪፆም። ከም ዕላማታት ሒዝዎም ዘሎ ከዓ እዚ ሞያ ኣብ ሃገርና ሓድሽ ምዃኑ ዳርጋ እቲ ዝፈልጦ ሰብ እውን ዳርጋ ውሑድ እዩ። እዚ ክብል ከለኹ ኣገዳስነት ናይቲ ዓውዲ እቲ መንግስቲ ተረዲእዎ ድሮ እቲ ኮርሳትን እቲ ዕድላት ናይ ትምህርትን ከፊቱ። እዚ ክንብል ከለና እቲ ባጀት ብዙሕ ባጀት እዩ ወፂኡ ንሓደ ሞያዊ ማለት እዩ። ምክንያቱ ሓደ ነዚ ሞያ እዚ ክትውድእ ድሕሪ ኮንካ 5 ዓመት የድልየካ ከምተን ካልኦት ምህንድስና። እዚ ኩሉ ባጀት ፈሲስዎ ድሓር ኣብ ስራሕ ዓለም ምስ መፅኻ ግን እቲ ሰብ ኣይርድኦን እዩ። እንታይ ማለት እዩ ኬሚካል ኢንጂነሪንግ? እንታይ ማለት እዩ ኬሚስትሪ ዲኻ እዩ ዝብለካ። ስለዚ እዚ ርድኢት እዚ ስለ ዘየለ ወይ እቲ ርድኢትና ትሕት ስለ ዝበለ ከምቲ ዝድለ እውን ክሰርሕ ኣይከኣለን ዘሎ። ስለዚ እቲ ኣዌርነስ ንምሕዳር እቲ ቀዳማይ ዕላማ ሒዝዎ ጎስጓስ ዘሎ ሕጂ ኣፍልጦ፣ ጎስጓስን ኣፍልጦ ኣፍልጦን ንምግባር ድሮ ተጀሚሩ ኣሎ። ብመራኸቢ ብዙሓን ኣብ ጋዜጣ እውን ክጅምር እዩ ፀኒሑ ኢሉ ሓደ ፅሑፋት ከመይ ጌርካ ምሰን ኣካላት መንግስቲ ዘለዋ መሻርክቲ ኣካላት መንግስቲ ዋላ እተን ፕራይቬት ዘለዋ ትርክብ ጌርካ ስተ ዓውዲ ንምልላይ እዚ ከም ሓደ ዕላማ ሒዝዎ ዘሎ እዩ ናይዚ ዓመት እዚ ተበግሱ። ካልኣይ፣ ሓደ ሓደ ፀገማት ዘለወን ትካላት ምስ መንግስቲ ብምርዳእ ንዐን ገለ ፀገማት ኣለሊኻስ እቲ ፀገማተን ንምፍታሕ እዚ እውን ከም ተበግሶ ሒዝዎ ዘሎ እዩ። ስለዚ ኣብዚ ዝቕፅል ካልኣይ ጉባኤና ስጋብ ኣብኡ ዝበፅሕ፣ ሓደ ነዘን ክልተ ዕላማታት ሒዙ ተጓዒዙ ኣሎ። ሓደ እቲ ኣባልነት ናይ ምውሓስ ቁጡዕ ዝኾነ ናይ ቤት ፅሕፈት ድዩ ቅጥዒ ዘሎ ኩሉ ነገር ከነማልእ ማለት እዩ። ካልኣይ ከም ዝበልኩኻ እቲ ጎስጓስን ክስታይን ሓበሬታ ምሃብ ብዛዕባ እቲ ዓውዲ እንታይ እዩ፣ እንታይ ፍልይነቱ፣ እንታይ እዩ ከበርክት ዝኽእል። ስጋብ ሕጂ ተማሂሩ እዩ ዘሎ እምበር እቲ ዝድለ እቲ ሃገር ካብኡ ከበርክቶ ኣይከኣለን ዘሎ። ስለዚ ነዚ ኣብ ባይታ ንምግባር ተርኡ ንክሰርሕ እቲ ባይታ ንምፍጣር ምስ ዝምልከቶም ኣካላት መንግስቲ ይህን ምሂን ንምብሃል ከምኡ ነዘን ዘለዋና ትካላት ሪኮግናይዜሽን ምርካብ እዩ። ኣፍልጦና ከዓ ምስአን ዘለና ርክብ ንምድልዳል ብሰለስተ ክልተ ነጥቢ ተበጊሱ ዘሎ እዚ ማሕበር እዚ ማለት እዩ። እዚ፣ ብፍላይ እዚ ቀመማዊ ምህንድስና ብፍላይ ክንሪኦ ከለና ኣበይናይ ፅላታት ይሰርሕ? ማለት ብፍላይ ኣፍልጦ የለን፣ ንቕሓት ኣይፀንሐን፣ እዋ። ንብል ኣለና። ስለዚ እዚ እውን ከም ኣካል ናይቲ ናይ ንቕሓት ስለ ናይ ዝኾነ ንቕሓት ናይ ኣፍልጦ እዋ። ክኸውን ስለ ዝኽእል ሲ ኣብ ምንታይ ዓውድታት ይሰርሕ? እዋ። ኣነፂርካስ ተትገልፀልና ፅቡቅ። ሓራይ። ሕጂ ከምቲ ኣቐዲምና ዝበልናዮ እንዲ ኣዲብ፣ ቀመማዊ ምህንድስና ዳርጋ ሓደ ክፋል ናይቲ ምህንድስና ኮይኑ ብሰለስተ ስነ ፍልጠት ኣብ ሰለስተ ክፋላት ኢና ከፊልና ናይ ስነ ፍልጠት። ሓደ እቲ መሰረታዊ ስነ ፍልጠት ትብሎ ከልካ ኣብ ህይወታውን ፊዚካላውን ስነ ፍልጠት ዝተመርኮሰ እዩ። ካልኣይ ኣብቲ ስነ ፍልጠታዊ ምህንድስና ዝበሃል፣ ሳልሳይ ከዓ ኣብቲ ዲዛይን ዝበሃል እዩ። ስለዚ ድሓን ካብ ኛው ከይከድና ኣብ ሃገርና እንድሕር ክንርኢ ከለና ኣብ ኩሉ ክፋላት ሃገርና፣ ኣብ ክፋላት ክብል ከለኹ ኣብ ኩሉ ሚኒስትርታት እዩ ዘሎ። ምክንያቱ እዚ ዓውዲ እዚ፣ ናይ ፋርማሲ ክኢላ እዩ፣ ማለት ኣብ መድሃኒት ክሰርሕ ይኽእል እዩ። ስለዚ ከምኡ እውን ኣብ ሃገርና ኣለውና፣ ኣብ ኢንዱስትሪ ኩሉ ኢንዱስትሪያዊ ሸነኽ ኣለና፣ ኣብ ሕርሻ ኣለና፣ ኣብ ማይን ኣከባብን ኣለውና። ብዛዕባ ማይ፣ ብዛዕባ እቲ ሕፅረታት ናይ ማይ ከመይ ገይሩ ክፈትሕ ወይ ከዓ ሪጀነሬት ክገብር ይኽእል እዩ። ኣብ ዕደና ኣለና፣ ኣብ ኩሉ ሴክተር እዩ ዘሎ፣ ገፊሕ ዓውዲ እዩ። ስለዚ ኣብ ኩሉ ከይተማተ እቲ ቦታ እንድሕር ተረኺብዎ ኣብ ዝኾነ ዓውዲ ክሰርሕ ዝኽእልን ኣበርክትኡ ክገብር ዝኽእል እዩ። ስለዚ ገፊሕ ዓውዲ እዩ። ዋላ ኣብ ዓለም ርኢኻ እውን እቲ ለውጢ ዘምፀ እቲ ሞያ እቲ እዩ። ስለዚ ንዓና ከም ሃገር እሞ ገና ኣብ ምምዕባል ዘለና ብዙሕ ዕዮ ገዛ እዩ ዝፅበየና። ወፍሪ ከዓ ክንዕወተሉ። ሕራይ ፅቡቅ። ብፍላይ እቲ ከም ዝበልካዮ ኣዝዩ ሰፊሕ ዓውዲ ምዃኑ፣ ብፍላይ ኣብ ሃገራዊ ልምዓት ሕጂ እዚ ማሕበር እዚ እንታይ ተራ ክፃወት ኢልካ ማለት ሲ ግምታት ኣለና? እዋ። ሕጂ እንታይ እቲ ብሕጂ እንዲ እቲ ዕድላትና ዘሎ፣ ምስ ዘሎ ኩነታት ናይቲ ሰላም፣ ዳርጋ እተን ዘለዋና ትካላት ክንሪአን እንተኮይንና ኣብቲ ቴክኖሎጂ ዘለዎን ኣይኮናን። ስለዚ እቲ ሓደ ዓብዪ ዕዮ ገዛ ናይቲ ማሕበር እቲ ዕድላት እንድሕር ተዋሂቡ እሞ ምስቶም መሻርክትና፣ ኣካላት መንግስቲ ብዝያዳ ናትና ፅላል ሚኒስትሪ ንግድን ኢንዳስትሪን እንድዩ ነዚአን ንምብርባር ሃንጎፋ ኢሉ ዝፅበ ዘሎ እዩ። መደባቱ ዝሕንፅፅ ዘሎ ሕጂ እቲ ዕድላት ጥራይ ኢና ንፅበ ዘለና ንሕና ማለት እዩ። እዚ ክብለካ ከለኹ እቲ ስራሕ ኢቭን ኣብቲ ኣብ ኣሰራርሓ ዘሎ ናይ ድሕነት ኣካላት በል፣ ኣብ ድሕነት ናይቲ ሰራሕተኛ፣ ናይቲ ከባቢ፣ ናይቲ ትካል ካብኡ ተመርኪሱ እዩ። ምክንያቱ እዚ ዓውዲ እዚ ዘይትንክፎ ሴክተር የለን። ስለዚ እቲ ቀዳምነት እንታይ ዝብል ብውሑድ ወፃኢታት ጌርካ ሓደ ዓቢ መኽሰብ ምርካብ፣ ግን ቀዳምነት ድሕነት እዩ ዝብል። ስለዚ ነዘን ዘለዋና ናይ ትካላትና ከመይ ጌርና ነውሕሰን? ኣብ ድሕነተን ድዩ ብውሑድ ወፃኢታተን ግን ዝረብሐ ዝገዘፈ ረብሓታት ክረኽባሉ ዝኽእላ መኽሰባት፣ ነዚ ኩሉ ኣብ ዝኾነ ሴክተር ክሰርሕ ተዳልዩ ኣሎ። ስለዚ እቲ ዕድል እዩ ዝፅበ ዘሎ። እቲ ዕድል ክንረኽቦ ምዃንና ከዓ ይንጠራጠርን ኢና ማለት እዩ። ኣቐዲምካ እውን ከም ዝበልካዮ እቲ ኣበጋግስኡ ወይ ድሕረ ባይታ ናይዚ ማሕበር ካብ ኢንስቲትዩት ቴክኖሎጂ ኤርትራ ካብ ኮሌጅ ናይ ኢንጂነሪንግ ወይ ምህንድስና ምንባሩ። ስለዚ ከመይ ኣሎ እቲ ዝምድና? ተምሃሮ እውን ይመሃሩ ኣለዉ እንድዮም? ማለት ይቕፅል ኣሎ እቲ ቀመማ ምህንድስና። ስለዚ ምትእስሳሩ ምስዚ ኮሌጅ ከመይ ኣሎ እዚ ማሕበር እዚ? ወዚ ማሕበርና እቲ ቀንዲ መበገሲ ወይ እቲ መሰረት ኮር ካብቲ ዲፓርትመንት እዩ። ስለዚ ምስ ላዕለዋይ ትካላት ትምህርቲ ብፍላይ ከዓ ምስቲ ኬሚካል ኢንጂነሪንግ ዲፓርትመንት ኢድን ጓንቲን ኢና። ንሕና ብዘይብኡ፣ ንሱ ከዓ ብዘይቲ ማሕበር፣ ክኸይድ ኣይክእልን እዩ። ሕጂ እንታይ ማለት እየ? ኣባላትና ሲ ዝወደአ ዘይኮነ ዋላ እቶም ተምሃሮ እዮም ኣባላትና። እዚ ክንብል ከለና ሕጂ ንምንታይ ኢና? ሓደ ንሶም ከም ሲምቦል ናቶም ወይ ከም ራእይ ናቶም፣ ርእይዎ ኣለዉ ነቲ ዝወደአ ሰብ ኣበይ ኣሎ። እንታይ ኣበርክቶ ገብር፣ ምሳና ኣብ ኣኼባ ተሳተፉ፣ ምሳና ኣብ ዋዕላታት ተሳተፉ፣ ኣብ መፅናዕታዊ ፅሑፍ ተሳተፉ፣ ኣብ ኩሉ ክሳተፉ እዮም ማለት እዩ። ስለዚ ንሕና ከዓ ንዕኦም ራእይ ከም ዘለዎም ፅባሕ ንግሆ ዝኾነ እቲ ጎስጓስ እውን ድሮ ተጀሚሩ ኣሎ። ስለዚ ጥቡቕ ዝምድና እዩ። ንሕና ብዘይ ብኡ ክንሰርሕ ኣይንኽእል ኢና፣ ብዘይቲ ዲፓርትመንት። እቲ ዲፓርትመንት ከዓ ነቶም ዘዘፍርዮም ናባና እዩ ዝሰዶም። ሕጂ ክልቲኡ ሲ ኢድን ጓንትን እዩ። ፅቡቕ ዝምድና ተመላሊአ እዩ ማለት እዩ። ሕራይ ፅቡቕ። ምናልባት ኣነ እተን ዝነበራኒ፣ ኢንጂነር ቶማስ እተን ሕቶታት ኣብዚ ወዲእ ኣሎ። ግን እንታይ እቲ ውጥን ናትኩም? እንታይ እቲ ራእይ ናትኩም? እንታይ እቲ መጻኢ ትሓስብዎ ዘለኹም? ንሕና እቲ ራእይ ናትና ሓንቲ ምዕብልቲ ብቁጠባ ብዝያዳ ብኢንዱስትሪ ውሕስቲ ዝኾነት ሃገር ክትህልወና እዩ። ስለዚ፣ ድሮ ዘይተበገሰ፣ ምሳና ሮ ማተርያል ክልና ድሮ ዘይተበገሰ ኢንዱስትሪ ኣለና። ስለዚ ሃብታማት ኢና። ከም ሃገር ክንሪኦ ከለናስ ገና ዘይተበርበረ ሴክተራት ብዙሕ እዩ ዘለና። ኣብነት ክንዛረብ ንኽእል ኢና፣ ብዛዕባ ናይ ቤትሮ ክንዛረብ ንኽእል ኢና፣ ቀደም ዝስርሓሉ ዝነበረ። ካብዚ ዘለና ናይ ሕርሻ ናይ ፉድ ፕሮሰሲንግ ኣለና። ካብ ኣቑፅልቲ ኤክስትራክት ጌርካ ናይ መድሃኒት ምስራሕ ኣለዎ። ንባዕሉ ናይ ዕደና ቦታ ኣለና፣ ናይ ነዳዲ ብዙሕ ዘይተተንከፈ። እሞ በዚ ሞያ እዚ ዝወድአ ሓደ ሰፊሕ ባይታ ዘለዎ ኣሎ ማለት እዩ። ስለዚ እቲ ዕላማ ከም ዝበልኩኻ ኣብ መወዳእታ ሓደ ብቁጠባ ዝደልደለት፣ ማለት ሓደ ምዕቡል ዝኾነ ዕጥቂ ዝዓጠቐት ሃገር ንክትህልወና ብኢንዱስትሪ ማለት እዩ። ስለዚ ሓደ ነዚ እንድሕር ኢልካ ከዓ ነቲ በዓል ሞያ ከዓ ባይታ ትፈጥረሉ ኣለኻ፣ ክሰርሕ ክመራመር እዩ። ስለዚ፣ ቁጠባ ክነውሕስ እዩ። ኣብ መወዳእቱ እቲ ቁጠባ እቲ ልምዓት ሓንቲ ልምዕት ሃገር ወይ ብቁጠባ ደልደለት ሃገር ንምግባር እዩ። ኩሉ እቲ ከም ኩሉ ኣብ ኩሉ ሞያ ዘሎ ማለት። ስለዚ ካብኡ ዝፍለ ክስታይ የብልና ንሕና። ስለዚ ከም ዓውዲ ግን ነዘን ዝበልኩኻ ዘይተበራበራ ዘለዋ ዘየለ ነገር ከመጀመርቱ ኣብዚ ሃገር ብዙሕ መፅናዕታት እዩ ዝካየድ ዘሎ በቲ ክስታይ ንዕኡ ንምብርባር ንምትካል እዩ። ስለዚ ባይታ ንምፍጣር ብሕፅር ዝበለ ነቲ ሰራሕተኛ ነቲ ሞያዊ ፕላስ ነቲ ሃገር ከዓ ንምምዕባል ማለት እዩ። ኢንጂነር ቶማስ ሃብተ ጸሓፊ ሃገራዊ ማሕበር ቀማዊ ምህንድስና ስለቲ ኣብ ስቱድዮና መፂኻ ዝሃብካና፣ ሰፊሕ መብሪ ብስመይ ምስም ተዓዘብቲ እንደጊመ የመስግነካ። ባርከ ዝኸርኩም ተዓዘብቲ ብዛዕባ ሃገራዊ ማሕበር ቀማዊ ምህንድስና፣ ምስ ጸሓፊ እቲ ማሕበር ኢንጂነር ቶማስ ሃብተ ክነካይዶ ዝጸናሕና ቃለ መሕትት ኣብ ተዛዚሙ ኣሎ። ስለምክትታልኩም ነመስግን። ብሩክ ቅነ።